እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ድምጺ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ እናተዳለወ ወትሩ ሰሉስ፣ ሓሙስን ቀዳምን ኣብ መርበብ ሓበሬታ erinahda.org ዝቐርብ መደብ እዩ። ድምጺ ሰልፊ ናህዳ ኤርትራ ድምጺ ውጹዓት ኤርትራውያን እዩ። ሰላም ኣብ ርሑቕን ቀረባን ብምዃን ፈነወ ድምጺ ናህዳ ንምክትታል ተዳሊኹም ዘለኹም ዝኸበርኩም ሰማዕትና ከመይ ትቕንዩ? ሎሚ ሰሉስ 30 ጥቅምቲ 2018 እዩ። ኣብዚ ናይ ሎሚ ዘለውና ትሕዝቶታት ከምቲ ልሙድ ኣቐዲመ ክሕብረኩም። ፈለማ ዜናታት ክንበብ እዩ። ብድሕሪ እዚ ሓተታ ኣለና። ጣዕመ ዜማ እውን ኣካል ትሕዝቶና እዩ። ክቡራት ሰማዕትና ክሳብ ፍጻመ መደብና ምሳና ክትጸንሑ ኣቐዲመ እናዓደምኩ ዜና እንሆ ናብኡ ከብለኩም። ኤርትራ ኣብ ዋዕላ ሚኒስትራት ሃገራት ኣፍሪቃን ኢጣልያን ተሳቲፋ። ኤርትራ ኣብ ልምዓታዊ ሓገዝ ወፍርን ምግታእ ዘይሕጋውያን ምስግጋር ስደተኛታትን ዘተኮረ ዋዕላ ሃገራት ኣፍሪቃን ኢጣልያን ተሳቲፋ። ኣብዚ ብ25 ጥቅምቲ ኣብ ሮማ ዝተኻየደ ካልኣይ ዋዕላ ሚኒስተራት ሃገራት ኣፍሪቃን ኢጣልያን ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ንኤርትራ ብምውካል ተረኺቡ። ኣብቲ ዋዕላ ወከልቲ ናይ 54 ሃገራት ኣፍሪቃን ናይ 14 ኣህጉራውያን ውድባትን ዝርከብዎም 350 ሰባት ከም ዝተሳተፉ ሚኒስትር ጉዳያት ወጻኢ ኢጣልያ ኣፍሊጡ። ሚኒስተራት ጉዳያት ወጻኢ ኤርትራን ኢትዮጵያን ድማ ኣብ ጉዳይ ሓድሽ ምዕባለታት ሰላም ብዝምልከት ምስ ሚኒስተር ጉዳያት ወጻኢ ኢጣልያ ስሉሳዊ ርክብ ኣካይዶም። ቀዳማይ ሚኒስተር ኢጣልያ ጁሰፐ ኮንተ ኣብ ዝሓለፈ ክልተ ቅነ ናብ ኤርትራን ኢትዮጵያን ምብጻሕ ብምክያድ ኣብ ምግታእ ዋሕዚ ስደተኛታትን ልምዓታዊ ሓገዝን ብምትኳር ከም ዝተዘራረበ ይዝከር። ኤርትራ ሓንቲ ካብተን ዝበዝሑ ዜጋታት ኣብ ኢጣልያ ተሰዲዶም ዝርከቡ ሃገራት ኣፍሪቃ ምዃና ይፍለጥ። ኢትዮጵያ ናይ ፈለማ ጓል ኣንስተይቲ ፕረዚደንት ተመሪጻ። ኣምባሳደር ሳህለ ወርቅ ዘውዴ ፈላሚት ጓል ኣንስተይቲ ፕረዚደንት ኢትዮጵያ ኮይና ተመሪጻ። ፕረዚደንት ሳህለ ወርቅ ስርዓተ ምምሕዳር መንግስቲ ኢትዮጵያ ካብ 1992 ካብ ዝቕየር ንደሓር ራብዐይቲ ፕረዚደንት እታ ሃገር እያ። ኣብ ኢትዮጵያ ስልጣን ፕረዚደንት ጽምብላዊ ኮይኑ ብዝያዳ ኣብ ህዝባውን ባህላውን ዲፕሎማስያዊ ንጥፈታት ንሃገሩ ብምውካል እዩ ዝዋሳእ። ን5 ዓመታት ፕረዚደንት ኮይኑ ዘገልገለ ዶክተር ሙላቱ ተሾመ ኣካል ናይቲ ዝካየድ ዘሎ ለውጢ ንምዃን ብወለንትኡ ስልጣኑ ንምሕዳግ ናብ ፓርላማ ጠለብ ከም ዘቕረበ ይግለጽ። እቲ ፓርላማ ንጠለቡ ብምቕባል ንዶክተር ሙላቱ ብኽብሪ ከሰናብቶ እንከሎ ብሓሙስ 25 ጥቅምቲ ንኣምባሳደር ሳህለ ወርቅ ዘውደ ፕረዚደንት ክትከውን ብምሉእ ድምጺ ሸይምዋ። ኣብ ኢትዮጵያ ኣብ ዝቖመ ሓድሽ መንግስቲ ፍርቂ ኣባላት ካቢነ ሚኒስተራት ደቂ ኣንስትዮ ምዃነን ዝዝከር ኮይኑ እታ ሃገር ኣብ እተካይዶ ዘላ ሓያሎ ለውጥታት እውን ናይ ፈለማ ፕረዚደንት ክሽየም ክኢላ ኣላ። ወይዘሮ ሳህለ ወርቅ ኣቐዲማ ኣምባሳደር ኢትዮጵያ ኣብ ፈረንሳ ኮይና ከም ዘገልገለት ይፍለጥ። ብዘይካዚ ኣብ ውድብ ሕቡራት ሃገራትን ካልኦት ኣህጉራውን ዞባውን ውድባት ብዝተፈላለየ ጽፍሕታት ከም ዝሰርሐት ሰነዳታ የመልክቱ። ፕረዚደንት ግብጺ ናብ ሱዳን ይበጽሕ። ፕረዚደንት ግብጺ ዓብደል ፈታሕ ኣልሲሲ ኣብ ሱዳን ወግዓዊ ናይ ስራሕ ምብጻሕ ይፍጽም ኣሎ። እቲ ፕረዚደንት ብ25 ጥቅምቲ ናብ ካርቱም ኣብ ዝኣተወሉ ፕረዚደንት ሱዳን ዑመር ሓሰን ኣልበሽር ድሙቕ ወተሃደራዊ ኣቀባብላ ገይሩሉ። እቶም መራሕቲ ኣብ ርክቦም ብዘይካቲ ከሰሓሕቦም ኣብ ዝጸንሐ ክልተኣዊ ጉዳያት ኣብ ዞባዊ ጉዳያት ብምትኳር እውን ክመያየጡ ምዃኖም ኣቐዲሙ ክጥቀስ ጸኒሑ እዩ። ንሳቶም ሓያሎ ስምምዓትን መዘክራትን ክኽትሙ እውን ትጽቢት ተነቢሩሎም። ሓደ መዓልቲ ኣቐዲሙ ብ24 ጥቅምቲ ሚኒስተር ጉዳያት ወጻኢ ሳምሕ ሾክሪ ናብ ሱዳን ንምእታው ምስ ሱዳናዊ መዘንኡ ኣብ ሓያሎ ጉዳያት ብምምይያጥ ንዝኸተሙ ውዕላትን መዘክራትን ባይታ ከም ዘንጸፉ ይግለጽ። ግብጽን ሱዳንን ብዘይካዚ ዘይሰማምዕሉ ኣብ መንጎ ሃገራት ዓረብ ዝተፈጥረ ምክፍፋል፣ ዘይተፈትሐ ጉዳያት ዶብን ኣጠቓቕማ ናይልን ከሰሓሕበን ምጽንሑ ይፍለጥ። ምትፍናን ግብጽን ሱዳንን ድሕሪ ዑደት ፕረዚደንት ግብጺ ናብ ካርቱም ኣብ ጥርዙ ድሕሪ ምብጽሑ፣ ግብጺ ምስ ኤርትራ ብምዃን ስግኣት ትፈጥረለይ ብምባል፣ ሱዳን ምስ ኤርትራ ዘዋስና ዶባት ካብ መጀመርያ ወርሓት ናይዚ ዓመት እዚ ዓጽያቶ ምንባራ ይዝከር። ይኹን እምበር፣ እዘን ክልተ ሃገራት ድሕሪ ዘካየድኦ ጽዑቕ ዲፕሎማስያዊ ርክባት፣ ዝምድነአን ናብ ዝሓሸ ጎደና መሊሰን ይርከባ። ኢትዮጵያ፣ ነበርቲ ክልላት ቤኒሻንጉልን ኦሮምያን ተጋጭዮም። ኣብ ኢትዮጵያ ጸጸኒሑ ኣብ ዝጓሃሃር ዘሎ ናይ ብሄር ግጭታት፣ ንክልላት ቤኒሻንጉል ጉሙዝን ኦሮምያን ኣብ ዘዋስን ከባቢታት ዝነበሩ ተወላዶ ክልቲኡ ብሄራት ግጭት ምክያዶም ዝተፈላለየ ማዕከናት ዜና ሓቢረን። በቲ ዝሓለፈ ሰሙን ከም ዝተወልዐ ዝተጠቕሰ ግጭት ሓያሎ ሰባት ከም ዝሞቱን ከም ዝቖሰሉን ክግለጽ እንከሎ፣ መንበሪ ኣባይትን ትካላትን እውን ተቓጺሉ። ኣብቲ ከባቢ ቅድሚ ሰለስተ ሰሙን ኣቢሉ ብዝተኻየደ ግጭት ዓሰርተታት ሰባት ከም ዝተቐትሉን ዓሰርተታት ኣሽሓት ከኣ ካብ መነባብሮኦም ከም ዝተፈናቐሉን ይዝከር። ብሰንኪ እቲ ጸጸኒሑ ዝጓሃሃር ዘሎ ግጭት፣ ጸጥታ ናይቲ ኣብ ከባቢታት ምዕራብ ወለጋ ዝርከብ ዓድታት ኣብ ሓደጋ ወዲቑ ስለ ዘሎ፣ ናይ ህዝቢ መጓዓዝያ ተሰናኺሉ ምህላዉ ነበርቲ እቲ ከባቢ ንዝተፈላለያ ማዕከናት ዜና ኣብ ዝህብዎ ዘለዉ ቃል የረጋግጹ። እምበኣርከስ ክቡራትን ክቡራንን ሰማዕትና፣ ዜና ኣብዚ ይፍጸም። ዝተረፉ መደባት ሓድገኩም። ሰላም። ሓድነት እዩ ሓይሊ፣ ሓደ ምዃን። ሓድነት እዩ ሓይሊ፣ ሓደ ምዃን። ኣብ ሓደ ሰሚርናስ ንግጠሞ እዚ እዋን፣ ነዚ ጨካን እዋን። ኣይንፈላለይ ጸላኢና ፈለይ፣ መን ኣሎ ዝረብሐ ዝተፈናጨለ? እንታይ ሓይሊ ኣለዎ ዝተመቓቐለ? ታሪኽ ኣለዎ እዚ ህዝቢ፣ ታሪኽ ገድሊ፣ ታሪኽ ገድሊ፣ ዝኽሩ ዘይሃሰሰ ናይ ትማሊ። ኣንጻር ሓዊ ብሓዊ ንሓርነት መሰል፣ ሓድነት እዩ ስምና፣ ኣባይኩም ይመቕል፣ ኣባይኩም ይመቓቐል። ንሓድነት ዝሃጀመ ቅናቱ፣ ንሓድነት ዝኾብኮበ ታሕቱ፣ ንሓድነት ዝጓየየ ሓሞቱ፣ ግደፍዎ እዚ ህዝቢ ሰላም እዩ ዝደሊ፣ ንስለ መሰሉ ንስለ ሓድነቱ ክቡር ሞት እዩ ሞይቱ። ኣይይይይ ረዚን ሞት እዩ ሞይቱ። እዚ ዓጂቡ ልዕሊ ኩሉ ሰረት ጅግንነት እዩ ወፊሉ፣ ደም እንዳዛረየ መንገዱ ሓቢሩ። ሓድነት እዩ ቃሉ፣ ሓድነት እዩ ቃሉ። ሓድነት እዩ ሓይሊ፣ ሓደ ምዃን። ሓድነት እዩ ሓይሊ፣ ሓደ ምዃን። ኣብ ሓደ ሰሚርናስ ንግጠሞ እዚ እዋን፣ ነዚ ጨካን እዋን። ኣይንፈላለይ ጸላኢና ፈለይ፣ መን ኣሎ ዝረብሐ ዝተፈናጨለ? እንታይ ሓይሊ ኣለዎ ዝተመቓቐለ? ታሪኽ ኣለዎ እዚ ህዝቢ፣ ታሪኽ ገድሊ፣ ታሪኽ ገድሊ፣ ዝኽሩ ዘይሃሰሰ ናይ ትማሊ። ኣንጻር ሓዊ ብሓዊ ንሓርነት መሰል፣ ሓድነት እዩ ስምና፣ ኣባይኩም ይመቕል፣ ኣባይኩም ይመቓቐል። ተስካር ዝለመደ ሕሙም ርእዩ የንባሁቕ። ጽግዕተኛ ፖለቲካዊ ባህሪ ጎይታ ብምርካቡ ይስሕቕ። ስርቂ፣ ሓሶት፣ ፍሽኩልና፣ ተጸባይነት፣ ተንበርካኽነት፣ ጽግዕተኝነት ኣብ ኩሎም ብሄራትን ብሄረሰባትን ህዝብታት ኤርትራ ቅቡል ኣይኮነን፣ ጽዩፍን ውጉዝን እዩ። ግን ከኣ ከምቲ ካብ ስርናይ ክርዳድ ዘይጠፍእ፣ ሳሕቲ ብደረጃ ውልቀ ሰባት የጋጥም ወይ ይረኣ እዩ። ከምኡ ከጋጥም ከሎ ድማ ብሕብረተሰብና ዝወሃቦ ስም ሕማቕ ኣመል ዝብል እዩ። እቲ ሕማቕ ኣመል ካበይ መጺኡ ወይ ከመይ ማዕቢሉ ንምሕባር ከኣ ሕማቕ መዕበያ ክብል ይገልጾ። ሓቂ እዩ፣ ኩሉ ኣመል ወይ ጠባይ ናይ ሰባት ምስ ኣተዓባብያ ዝተኣሳሰር እዩ ዝብል ምሉእ መደምደምታ ንምሃብ እኳ ዝኸብድ እንተኾነ፣ መዕበያ ዝለዓለ እጃም ከም ዝወስድ ግን ዘከራኽር ኣይኮነን። እቲ ዘኹርዕ ባህሊ ሕብረተሰብና ንሕማቕን ጽቡቕን ፈላሚ ኣተሓሕዛ ወይ ኣተሃናንጻ ወሳኒ ግደ ከም ዘለዎም ክገልጽ እንከሎ ድማ፣ ቆልዓ ብንኡሱ ቆርበት ብርሑሱ ብዝብል ሓጺርን ገላጽን ምስላ መልሲ ሂቦም። ስለምንታይሲ፣ ብርሑሱ ብግቡእ ዘይተወገነ ቆርበት ከም እንደ ነገሩ ተዓጻጺፉ ምስ ነቐጸ ከተተዓራርዮ ከቢድ እዩ። ካብ ቅቡልን ንቡርን ባህሊ ሕብረተሰብና ፉጫ ወጺኡ ምስ ስርቂ፣ ሓሶት፣ ፍሽኩልና፣ ጭካኔ፣ ተጸባይነት፣ ተንበርካኽነት ተላሚዱ ዝዓበየ ቆልዓ ክንዲ ሰብ ምስ ኮነ ኣይፋልካን ከምኡ ይትግበር ነውሪ እዩ፣ ኩኑን እዩ፣ ካብ ህዝብኻ ዝንጽል ሕማቕ ኣመል ኢልካ ብምግሳጽ ናብ ኣወንታዊ ኣተሓሳስባን ኣካይዳን ክትመልሶ ዘሎ ዕድል ኣዝዩ ጸቢብ እዩ። ነዚ ቆርበት ብርሑሱ፣ ቆልዓ ብንኡሱ ዝብል ምስላ ናብ ፖለቲካን ፖለቲካዊ ኣረኣእያን ቀይርና ክንሪኦ ምስ እንፍትን ድማ ተመሳሳሊ ውጽኢት ኢና ንረክብ። ካብ ብጊሓቱ፣ ካብ ፖለቲካዊ ኣፍልጦን ንቕሓትን ዝምንጩ ናይ ህዝባውነት፣ ዲሞክራሲያውነት፣ ግሉጽነትን ሕጋውነትን ርእሰ ተኣማንነትን ኣንፈት ከይሓዘ፣ ብኣንጻሩ ሓሶት፣ ምድንጋር፣ ምፍልላይ፣ ካብ ፍርሒ ዝነቅል ኣምልኾ፣ ሕረድ ግመድ ዝመለለዩ ጭካኔ፣ ገልበጥበጥ ብዝብል ፖለቲካዊ ኣረኣእያ ተመልሚሉ ዝዓበየ ፖለቲካዊ ውድብ መንገዱ መንገዲ ጥፍኣት ምዃኑ ፍሉጥ እዩ። ብዝኾነ፣ ናይ ታሪኽ ኣጋጣሚ ጎቢዙ፣ ፖለቲካዊ፣ ቁጠባዊ፣ ማሕበራውን ባህላውን መትንታት ሃገር ናይ ምቁጽጻር ዕድል እንተረኸበ እውን፣ ካብ መዕበይኡ ርሒቑ፣ ቅኑዕ ኣተሓሳስባን ንጹር ህዝባዊ ፖለቲካዊ መትከልን ክውንን ምጽባይ ኣይከኣልን። ስለምንታይ? ካብ ህንጸቱ ጀሚሩ ዳግም ከም ዘይዕረ ኮይኑ ኣእምሮኡ ዝተበከለ ፖለቲካዊ ውድብ ስለ ዝኾነ፣ ናተይ ኢሉ ዝተኣማመነሉ ንህዝቢ ዘርብሕን ብህዝቢ ቅቡል ዝኾነን ሓራ ፖለቲካዊ መትከል ክውንን ከቶ ኣይክእልን እዩ። ናብ ባህሪ ተግባርን ፕሮፓጋንዳዊ ጎስጓስን ህግደፍ ንመለስ። ህግደፍ ካብ ውልደቱ ካብታ ኩልና ንሕበነላ እንኮ ሃገራዊ ሓርበኝነት ወጻኢ ብደረጃ ስትራተጅን ስልትን ዝንበብ፣ ዝምዘን ንጹር ሓራ ፖለቲካዊ መስመር ከም ዝነበሮን ዘለዎን ዝሕብር መረዳእታ የለን። ንሱ ባዕሉ ሓቀኛ ህዝባዊ፣ ዲሞክራሲያዊ፣ ሕጋዊ፣ ፍትሓዊ ባህሪ ከም ዝነበሮን ከም ዘለዎን ብጭቡጥ መርትዖ ኣደጊፉ ከቕርብ ኣይክእልን። ብተግባር ልዕሊ ህዝቢ ደኣ እምበር ትሕቲ ህዝቢ ምዃኑ ዘመልክት ኣሰራርሓ ኣይነበሮን፣ ነይርዎ እውን ኣይፈልጥን። ንህዝቢ ብምቕሉልነት ቀሪቡ፣ ምሂሩ፣ ኣዕጊቡ፣ ኣብ ጎኑ ዘሰልፍ ዘይኮነ፣ ብኣንጻሩ ካብ ውልደቱ ክሳብ ሎሚ ብፖለቲካዊ ድሕረት፣ ብምርስሳን፣ ብምፍርራሕ፣ ብግፋም፣ ብሓይሊ ይጥቀም ምንባሩን ምህላውን ኣብ ባይታ ዝነበረን ዘሎን ሓቂ ምስክር እዩ። ካብ ዜጋታትን ህዝብታትን ንዝቐርበሉ ሕቶ መሰል፣ ሕቶ ዲሞክራሲ፣ ብፍጹም ፋሽስታዊ ጭካኔ ብጥይት ዝምልስ ፈራሕ ግን ድማ ጨካን ንምዃኑ ብዙሕ ህዝቢ ዝፈልጦም ብደም ዝጨቀወ ተግባሩ ብኣብነታት ንምቕራብ ይከኣል። ኣብ 1994 ኣብ ማይ ሓባር ኣብ ልዕሊ ውጉኣት ሓርነት ዝፈጸሞም ኢሰብኣዊ ጭፍጨፋ ኸኣ ሓደ ካብቲ ብዙሕ መግለጺ ፋሽስታዊ ተግባሩ እዩ። ኣብ ፕሮፓጋንዳዊ ጎስጓሳት ግን ብኣንጻሩ ደርባዊ ፖለቲካዊ ባህሪኡን ፋሽስታዊ ተግባሩን ኮይኑ ክቐርብ ይደሊ። ካብ ዝኾነ ግዳማዊ ተጽዕኖ ነጻ ኮይኑ ኣብ ገዛእ ርእሱ ከም ዝተኣማመን፣ ህዝቢ ዝማእከሉ ንጹር ህዝባዊ ዝኾነ ሓራ ፖለቲካዊ መትከል ከም ዝኽተል ከደናግር ይፍትን። ካብ ህዝቡ ኮብሊሉ ውሕስነት ቀጻልነቱ ኣብ ናይ ግዳም ሓይልታት ገይሩ ከም ዘሎ ከም ዝፈልጥ ኣይፈልጥን። ኣብ ልዕሊ ዜጋታትን ህዝብታትን ኤርትራ እናፈጸሞ ዝመጸን ዝፍጽሞ ዘሎን ዘስካሕክሕ ፋሽስታዊ ተግባር ምስ ሓራ ፖለቲካዊ መስመር ከብድን ሕቖን ምዃኑ ህዝቢ ከም ዝርዳእ ኣይግንዘብን። ብዋጋ ህይወትን ቀጻልነትን ህዝብታት ኤርትራን ሉዓላዊ ግዝኣት ኤርትራን ኣብ ሕርያ ናይ ግዳም ጎይቶት ጸፋዕፋዕ ይብል ምህላዉ ዝተነቕሓሉ ኣይመስሎን። ተዓሲቡ ካብቲ ሓደ ናብቲ ካልእ ብመን ብዙሕ ገንዘብ ከፊለን ኣያ ክኸውን ይኽእልን እናዓቀነ ይነብር ከም ዘሎ ምስጢር ውሽጠ ገይሩ ስለ ዝወሰዶ፣ ማሕበረሰብ ዓለም ብሓፈሻ፣ ዓበይቲ መንግስታት ድማ ብፍላይ ከም ዝጸልእዎን ከም ዝጻብእዎን ግን ከኣ ኣብ ሓጺናዊ እምነቱ ጸኒዑ፣ ኣብ ሓራ ፖለቲካዊ መስመሩ ተሰሪቱ ከም ዝመከቶን ከም ዘምከኾን ገይሩ ይሰብኽ። ውሕስነት ቀጻልነት ፖለቲካዊ ስልጣኑ ኣብ ህዝብታት ኤርትራን ሓራ ፖለቲካዊ መስመሩን ዘይኮነ፣ ኣብ ናይ ግዳም ጎይቶት ዝተኣማመን ርእሱ ዘይክእል ጽግዕተኛ ምዃኑ ናይ ቀረባ ኣብነት፣ ልኡኽ መንግስቲ ኣሜሪካ ኣብ ዝሓለፈ እዋን ናብ ኤርትራ ዑደት ክገብር እዩ ካብ ዝተባህለሉ ጀሚሩ፣ ብቐጥታ ብመራኸቢታቱን ብተዘዋዋሪ ብዕሱባቱን ከመሓላልፎ ዝቐነየ ናይ እንቋዕ ሓጎሰና፣ እንቋዕ ገጽ ኣሜሪካ መለሰና፣ ርእሰ ሓያል ጎይታ ረኺብና ዝቕኒቱ ሕሱር ተንበርካኺ ፖለቲካዊ ጎስጓስ እዩ። ኣሜሪካ ትማልን ሎምን ኣንጻር ረብሓን መሰል ህዝቢ ኤርትራ እናበለ ንኣስታት 18 ዓመታት ከስምዖ ዝጸንሐ ካብ ናይ ውሉድን ወላድን ፖለቲካዊ ሕንቃቐ ዝምንጩ ቁዛመ ንትዕዝብቲ ገዲፍና፣ መንግስቲ ኣሜሪካ ናብ ኤርትራ ዝገበሮ ዑደት ኣብ ክልተኣዊ ረብሓታት ዝተሰረተ ግሉጽን ሕጋውን ሽርክነታዊ ስምምዕ ንምግባር ድዩ ወይስ ንብጹሕ ውላዱ ህግደፍ ደራሪዙ ኣብ ምብራቕ ኣፍሪቃን ገማግም ቀይሕ ባሕርን ሃገራዊ ስትራተጂካዊ ረብሓታቱ ንምርግጋጽ ዝብል ዛዕባ ብኣንክሮ ምክትታል፣ ምትንታን፣ ስለዚ ኸኣ እቲ ዕላማ ኣንጻር ረብሓና ምዃኑ ተረዲእካ ምቅላስ ኣገዳሲ እዩ። ናተይ ዝብሎ ፖለቲካዊ መንነት ዘይብሉ፣ ካብ ህዝቢ ኤርትራ ዝኾብለለ ህግደፍ፣ ኣምለኽቱን ወድዓውያን ተሓባበርቱን ነቲ ጸሓይ ዝሃረሞም ከዳዕ ጽግዕተኛ ባህሪኦምን ጸረ ህዝቢ ተግባሮምን ዘንጊዖም፣ ሓራ ፖለቲካዊ መትከል ኣለና ክብሉ ሕፍረት ዘይስምዖም ዓዋሉ ብምዃኖም እምበር፣ ከምኡ ክብሉ ዘኽእሎም ውሽጣዊ ሞራል የብሎምን። እዚ ናይ ወኻዕኻዕ ተግባሮም ከኣ፣ ተስካር ዝለመደ ፈታው ከብዱ ሕሙም ርእዩ የንባሁቕ። ጽግዕተኛ ፖለቲካዊ ባህሪ ጎይታ ብምርካቡ ይስሕቕ ንዝብል ብሂል ዘረጋግጽ እዩ። ንሓድነት ዝሃጀመ ቅናቱ፣ ንሓድነት ዝኾብኮበ ታሕቱ፣ ንሓድነት ዝጎየየ ሓሞቱ፣ ግደፍዎ ዝህዝቢ ሰላም እዩ ዝደሊ፣ ንስለ መሰሉ ንስለ ሓድነቱ ክቡር ሞት እዩ ሞይቱ። ኣይይይይ ረዚን ሞት እዩ ሞይቱ። እዚ ዓጂቡ ልዕሊ ኩሉ ሰረት ጅግንነት እዩ ወፊሉ፣ ደም እንዳዛረየ መንገዱ ሓቢሩ፣ ሓድነት እዩ ቃሉ፣ ሓድነት እዩ ቃሉ። ገድሊ ኣለዎ ገድሊ ዝፈልጦ ንሓወይ፣ ንስለ መሰሉ መሰል ኤርትራዊ። ሙሉእ ሓደ ዘመን ኣሎ ተመክሮ፣ ትርጉም ናይ ባርነት ሕሉፍ ዝመኸሮ። እዚ ሓላል ህዝቢ ኤርትራዊ፣ እዚ ሓላል ህዝቢ ኤርትራዊ፣ ኤርትራዊ ሓድነቱ። ኑጌ ኑጌ ብሓድነት፣ ኑጌ ኑጌ ንሓርነት። ንበሎ። ወይልኻ ንበሎ ደቂ ኤረይ። ወይልኻ ንበሎ። ወይልኻ ንበሎ ደቂ ኤረይ። ወይልኻ ንበሎ። ዕርቡን ጥፍኣት። ኣብ ክንዲ ኸርተት መዋእል ፍርቂ ዘመን፣ ኣብ ክንዲ ውህበት ክቡር ህይወት ብዋጋ ዘይትመን። ዕርቡን ዶ ወሲዶም ክጽንቡርኺ ኣርዒዶም፣ እወ ዕርቡን ጥፍኣት ተሓዚሎም ከም መንድዓት፣ ኣሳቢቦም ኣናዒቦም ኣጒዶሞ መግሃር፣ ህዝቢ ንምድሃል ምእንቲ ከስዕብዎ ዝተረፈ ካብ ወራር። ኣይፋሉን ዝበለ ሽዑ ዝበልሐ፣ ኣብ ጽቡሑ ኣሲሮም ንገምጋም ከይበጽሐ። ሃሱሳት ተላኢኾም ዘጥፍኡ ንስሞም፣ ህዝቢ እውን ተገሪሁ ህይሊ ሰሚዕዎም። ወሪድዎም ሕዩራት ኩሉ ኣጓኒህዎም፣ ብሳጥናኤል ተታሊሉ ሞራል ከሊእዎም። እቶም ዝወሽከሉ ዘይተገብረ ዝመኸሩ፣ ድሕሪ ዓመት መንፈቕ ርኢናዮም ክጭድሩ። ንእሰር ኣሎና ክብሉ፣ ምስ ሰይጣን ዝዓረኸ ኣይጥዕሞን እዩ ኩሉ። ሕማቕ ታሪኽ ተጻሒፉ ምስክር እዩ ባዕሉ። መኣስ እዚ ጥራይ? ወዮም ዝተባህሉ ተስፋ መተካእታ፣ እታ እከይ ግብሪ ኣኺሉ ሰዓታ። ተኣሰር ተሰንጨር እንዳበለት ግፍዒ ቀጺላታ። መንበር ነውሪ ኮይኑ ንኹሎም ዜጋታታ፣ ክብርቲ ሃገርና ብስምዕታ ሞይታ። በዓል ሕቡእ ራኢ መርዛም ተጓዳኢ፣ መግዛእታ ጥዒሙ ገምጢልዋ ሰፍኢ። በዚ ከይዓገበ ኣብዚ ሕጂ ግዜ እንሀ ጨራሪሙ ኣብ ዕዳጋ ኣውሪድዋ፣ ደቂ ሃገር ብሓባር ርድእዋ። ዕርቡን ጥፍኣታ ዝተኸፍለ፣ ኣብ ውሽጣ ዝገበለ፣ ኣብ ድኻማ ዝሓየለ ናይ ጽንተት ጉጅለ፣ ኣይፋልካን፣ ኣይፋልካን ኣይትድከም፣ ንብላሽ ፈተነ። ዘየሎ እንዲ ግዲ ዝመስለካ፣ ርእሱ እንተድነነ፣ ብእከይ መጋብርካ ፈቖድኡ ተበታተነ። ኣይቅበሎን እዩ ኣብ ምቑራን መግዛእቲ፣ ንሓንቲ ማይ እያ እትሕልፍ እታ ዝጸንዐት በዓቲ። ስለዚ ክንደይ እዋን ክንከውን ተዓዘብቲ። እምበኣርከስ ክቡራትን ክቡራንን ሰማዕትና፣ ንሎሚ ሰሉስ ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም፣ ንምክትታልኩም ኣዚና ነመስግን። ዝመጽእ ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ሰላም ቅነ ንኹልና።